بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبدك ورسولك محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ዘለኹም፣ السلام عليكم ورحمة الله وبركاته. ኩላህና ኣብ ዝኾነ ንግዲ ተኣቲና እቲ ርብሒ ናህና ዕፅፊ ዕፅፊ ክኸውን ኢና ንደሊ። ዝኾነ ሰብ ብሓንቲ 100 ተኣትዩ 200 ክምለሰሉ እዩ ዝደሊ፣ ወይ ይምኪን ከማን ስሲዑ ካብኡ ዝበዝሐ ከመፅኦ እዩ ዝደሊ። ላኪን ከም ዝኣመሰለ ኣብ ናይ ትኽክል ዝኾነ ንግዲ ከምኡ ክትረክብ ኣይትኽእልን። እቲ ርብሒ ስኒ ውሱን እዩ። ግን ኣብ ሚዛን ናይ ረብል ዓለሚን እንድሕር መፂና፣ እቲ ርብሒ ካብ ረብል ዓለሚን ንረኽቦ፣ ያዕኒ ዝተፈላለየ ዕፅፊ ክንረኽቦ ንኽእል ኢና። ስለዚ ኣብቲ ናይ ሰደቃ እንታይ ኢልና? ክሳብ 700 ዕፅፊ ክበፅሕ ይኽእል እዩ። ኢኽላስ እንድሕር ኣሎ ኮይኑ፣ በቲ ሸርጢ ረብል ዓለሚን ዝኣተወልና እንድሕር ቀሪብና፣ ረብል ዓለሚን ዕፅፊ ዕፅፊ ከበና። ኩላህና ድማ እቲ ንፆሞ ዘለና ተቐባልነት ክረክብ ንደሊ፣ እቲ ኣጅሪ ክብርክት ንደሊ፣ እቲ ዓስብና ኣብ የውም ኣልቅያማ ናብ ጀና ዘብቅዓና ክኸውን ንደሊ ኢና። ራሕማ ናይ ረብል ዓለሚን ኣብ ረመዳን ብዝተፈላለየ ሸነኻት ይወርድ ኣሎ። ግን እንታይ ደድልዮ? ሓቦኛታት ሰብ ከይዶም ካብቲ ራሕማ ዝሓፍሱ እዩ ዘድልዮ። ሕጂ ኸ እንታይ መፂና ኣሎ? እወ፣ እቲ ፆምካ ስኒ ዕፅፊ ዕፅፊ ግበሮ፣ ወይ እቲ ረመዳንካ ስኒ ዕፅፊ ግበሮ። ከመይ ማለት እዩ ዕፅፊ ግበሮ? እወ ማለት ኣብ ክንዲ ሓንቲ ረመዳን ትሕስበልካ በቲ ኩሉ ኣጅርታት ኣደላ፣ ክልተ ረመዳን ግበሮ፣ ሰለስተ ረመዳን ግበሮ፣ ኣርባዕተ ረመዳን ግበሮ፣ 10 ረመዳን ከከም ክእለትካ። ምኸውን ከ ድኽእል እዩ? እወ፣ ኣጸቢቑ። ረብል ዓለሚን ምሽ ኢለኩም ኣነ ኼር ይደልየልና ስለ ዝኾነ፣ መንገዲ ናይ ጀና መጽረጊ ዝኸውን፣ ያዕኒ ብዝተፈላለየ ዓይነት ገይሩልና። ምሽ መንገዲ እንድሕር ክትጸርግ ደሊኻ ዝተፈላለየ መሳርሒ ሒዝካ ትቐርብ፣ ረብል ዓለሚን ድማ ዝተፈላለየ መሳርሒ ናይ መንገዲ ጀና ዘጽርግ መሳርሒ ሂቡና ኣሎ ስብሓን ወተዓላ። እሞ እቲ ረመዳን ናትካ ዕጽፊ ክኸውን ትደሊ ዶ? ኣይደሊ ኣነ። እሞ ሕራይ ከ ከመይ ጌርና፣ ከመይ ጌርካ ወይ ከመይ ገይረ ዕጽፊ ክገብሮ ክእል ዝብል ሕቶ ተመጺኡ፣ ደሓን ቀሊል እዩ። ብዝቐለለ መንገዲ ጌርና ነዚ ነገር እዚ ክንረኽቦ ንኽእል ኢና። ኩላህና፣ ሃፋትምና ዋላ ድኻታትና፣ ኩላህና ነዚ ክንረኽቦ ንኽእል ኢና። ግን ካልኣይ ሻዕ፣ ሳልሳይ ሻዕ፣ ራብዓይ ሻዕ፣ እዚ ልቢ እዚ እንድሕር ጥዕዩ፣ እቲ ልቢ እንድሕር ንያ ገይሩ፣ ኩሉ ነገር ክመጽእ ይኽእል እዩ። ስለዚ እንታይ ኢሎምና? "على نياتكم ترزقون" ይብሉኻ። ንያኻ እንድሕር ጽቡቕ ኮይኑ፣ ረብል ዓለሚን ጽቡቕ ርዝቂ ይህበካ። እንድሕር ጽቡቕ ንያ ኣለካ ኮይኑ፣ ረብል ዓለሚን ኣይከልኣካን ስብሓነሁ ወተዓላ። ረብል ዓለሚን ናብቲ ኼር ክንኣቱ እዩ ዝደልየና። ረብል ዓለሚን ጀና ክንኣቱ እዩ ዝደልየና። ረብል ዓለሚን ናብቲ መንገዲ ኼር ክንቀዳደም እዩ ዝደልየና። ግን ንሕና ወስ ክንብል ኣለና። ኣብ ደቂስካ ከለኻ ዝመጽእ ነገር እዩ። ኣዱንያ ናይ ዳር ልዓመል እያ። ዳር ናይ ምስራሕ እያ። የውም ልቅያማ ኸ ሒሳብ ጌርካ ድማ ክፍሊት ናትካ ትወስድ። እንድሕር ኼር ኮይኑ ክፍሊት ናይ ኼር ኣሎ፣ እንድሕር ካልእ ኮይኑ ድማ ናይ ካልእ ክፍሊት ኣሎ። ስለዚ ኣብቲ ኣልሓዲስ ኣልቁዱሲ ረብል ዓለሚን እንታይ ኢሉና? "يا عبادي إنما هي أعمالكم أوفيها لكم فمن وجد خيرا فليحمد الله ومن وجد غير ذلك فلا يلومن إلا نفسه." ስለዚ እንድሕር ኣቕሪብካ፣ ሰሪሕካ፣ ተቓሊስካ፣ "إن الله لا يضيع أجر من أحسن عملا." ተቓሊስካ፣ በቲ ረብል ዓለሚን መንገዲ ዝሓንፀፀልና ብኡ ጌርካ እንድሕር ተንቀሳቒስካ፣ ረብል ዓለሚን እቲ ኣጅርኻ ኣይከልኣካን እዩ። ዓስቢ ናይ ግብሪ ሰናይ ኣይከልክለካን፣ ኩሉ ክህበካ እዩ። ሕራይ፣ ብሓድሽ ክንምለስ። እዚ ረመዳነይ ስኒ ከመይ ገይረ ዕፅፊ ክገብሮ ክእል? ኣብ ክንዲ ሓንቲ ረመዳን ከይትኾነለይ፣ ክልተ ረመዳን፣ ሰለስተ ረመዳን፣ ኣርባዕተ፣ ሓሙሽተ፣ 10፣ 20፣ 100። ፈድሉላሂ ዋስዕ። ኸይራት ናይ ረብል ዓለሚን ድሕፈስ እዩ። ግን መን እዩ ዝሓፍስ? መን መሕፈሲ ሒዙ መፂኡ ዘሎ? እወ። ሕራይ፣ እዚ ዓዚም ዝኾነ ሓዲስ ናይ ሰይድና መሓመድ ዓለይሂ ሰላቱ ወሰላም ጽን ኢልና ንስማዕ። ወኩልኻትኩም ትፈልጥዎ ኢኹም፣ ላኪን ብኡ ዝሰርሕ ድማ ያኒ ብዙሓት ኣይኮኑ፣ ያኒ ብዙሓት ኣይኮኑ ክንብሎም እኳ ኣይንኽእልን፣ ግን ኩሉ ሰብ ኣይኮነን ዝግደስ ማለት እዩ። يقول صلى الله عليه وسلم: من فطر صائما، من فطر صائما። ንሓደ ጸዊዕካዮ ኣብ ገዛኻ ወይ ከይድካ ናብ ገዝኡ ወይ ኣብጺሕካሉ ወይ ጸዊዕካዮ ብዘየሸግር። من فطر صائما። እዚ ጸዋማይ እዚ ኸ ሃፍታም ድዩ፣ ድኻ ድዩ፣ ምስኪን ድዩ፣ ዕሩቕ ድዩ? ብዘየሸግር ክፉት ዝኾነ ኣፍ ደገ ገይርልና ዘሎ። ሰዋእን ንሃፋትም ጸዊዕካ፣ ዋላ ድኻታት ጸዊዕካ፣ ዋላ ዘመድካ ጸዊዕካ፣ ዋላ ኣሕዋትካ ጸዊዕካ ብዘየሸግር። ግን ጠብዓን ብጠቢዓት ልሓል ነቶም ጽጉማት ተጸዋዕካ፣ ነቶም ጽጉማት ተዓንገልካ፣ ንዓኣቶም ተሃብካ ዝበለጸን ዝሓሸን። ነቶም ቀረብካ ክኾኑ ከሎ ድማ ብዝያዳ ዝበለጸን ዝሓሸን ይኸውን። ግን እንታይ ኢሎምና ዓለይሂ ሰላቱ ወሰላም? من فطر صائما كان له مثل أجره። ልክዕ ከምቲ ኣጅሩ፣ ኣጅሪ ናይቲ ጾም ናቱ፣ ኣጅሪ ናይቲ ጾም ናቱ ክንድኡ ልክዕ ኣጅሪ ትወስድ። ገሊኡ ሰብ እሞ እንድሕር ከምኡ ክወስድ ኮይነ ደኣ፣ እሞ እሱ ደኣ እንታይ ክተርፎ እዩ? እንታይ ይመስሎ? ካብቲ ኣጅሩ ስሒብካ ስኒ ንዓኻ ትወስዶ መስሎ። ከምኡ ኣይኮነን። ኣበደን። ራሕማ ናይ ረብል ዓለሚን ከምኡ ኣይብልን እዩ። እንታይ ደኣ እዩ ዝብል? غير أنه لا ينقص من أجره شيئا. غير أنه لا ينقص من أجر الصائم شيئا. እወ፣ እዚ ጸዋማይ እዚ ኣጅሪ፣ ክንዲ እቲ ኣጅሪ ናቱ ስለ ለኻ፣ እቲ ኣጅሪ ክንዲ ቅንጣብ ኣጅሪ ኣይጎድሎን እዩ። ላኪን ክንድኡ ድማ ረብል ዓለሚን ይህበካ። እዚ መዓልታዊ እንድሕር ንሓደ ሰብ እንድሕር ነፍጥር እንድሕር ኮይንና፣ ናይ 30 መዓልቲ እንድሕር ኣፍጢርና ሰብ፣ ያኒ ክልተ ረመዳን ጌርና ኣለና ማለት። እዚ ሓደ ሰብ ተኾይኑ፣ ክልተ ተኾይኖም ከ፣ ሰለስተ ተኾይኖም ከ፣ 10 ተኾይኖም ከ፣ 100 ተበጺሖም ከ፣ ማሻ ኣላህ። ማለተይሲ ኣብ ሓደ መዓልቲ 30 መዓልቲ ኣከታቲልካ። ስለዚ ገሊኦም ሰብ እንታይ ይገብሩ? ከም ስርዓት መኣዲ ቀሪቦም መዓልታዊ ከከም ዝመጾም ሰለስተ፣ ኣርባዕተ፣ ሓሙሽተ፣ 10፣ 20፣ ንምንታይ እዮም ዝገብሩ? ኣጅሪ ክረኽቡ። كان له مثل أجره غير أنه لا ينقص من أجر الصائم شيئا። ሕጂ እዚ እንታይ እዩ ዘሎ? ንሓፍስ ኢና ዘለና። እስኻ መሓመድ እንዲኻ ረመዳን ጼምካ ኣለኻ፣ ፉላን ተፍጥር ስለ ዝነበርካ ድማ ካልኣይ ረመዳን ኮይኑልካ። ከምኡ እናበልካ ወስድ። ሕጂ ኣብዚ ክንቀዳደም ኣለና። ንምንታይ? ሊኣኑ ዕድሜኻ ክንደይ ክኸውን እዩ? 70 ክኸውን እዩ። 70 ተኾይኑ ካብኣተን ምናልባት 10 ዓመት ኣጉደለለን፣ ምናልባት እየ ዝብሎ። 10 ዓመት ኣጉደለን 60 ክኸውን እዩ። ያኒ 60 ረመዳን ክትጸውም ኢኻ ማለት እዩ። ረቢ እንድሕር ብጥዕናኻ ኣቢሉልካ 60 ረመዳን ክትጸውም ኢኻ ማለት እዩ። ግን እንድሕር መዓልታዊ ኣብዘን ትጾመን እንድሕር ሓደ ሰብ እንድሕር ኣፈጢርካ፣ እንታይ ኢኻ ትገብር ዘለኻ? ኣብ ክንዲ 60 ረመዳን ከይኸውን 120 ረመዳን ይኸውን። እዚ ብሓደ ሰብ ማለት እዩ። ግድን ኣይኮነን እዚ ሓደ ሰብ መዓልታዊ ከተፍጥሮ ንዑ ነብሱ፣ ላ፣ ግድን ኣይኮነን። ሎማዓንቲ መሓመድ፣ ጽባሕ ስዒድ፣ ብድሕሪ ጽባሕ ሰሚር፣ ብድሕሪኡ ዩሱፍ፣ ብድሕሪኡ ኣሕመድ፣ ብድሕሪኡ ሳልም፣ ብድሕሪኡ መንዶ፣ ከምኡ ዳልካ 30 መዓልቲ ከምኡ ጌርካ ሰላም። ያኒ እንታይ ትገብር ኣለኻ ማለት እዩ? ነብስኻ ቀራርብ ኣለኻ ማለት እዩ። እሞ ሕጂ ዝብለኩም ሲ፣ እዚ ኸይራት፣ እዚ ራሕማት ኣብዚ ረመዳን ወሪዱ ዘሎ ስኒ ንምንታይ እውን ያኒ ንዕወተሉ ኣሎና ንኸውን? ክንዕወተሉ እዩ ዝግባእ። ሊኣኑ ነዚ ሰብ እዚ ኣነ ከፍጥሮ ግድን ኣይኮነን፣ እንታይ ዝኣመሰለ ብልዕታት ክቀራርብ ግድን ኣይኮነን። ኣልጁድ ሚነል መውጁድ ይብሉ ዓረብ። በታ ደላሃካ ብስሚላህ ኢልካ ዓዲመካ ኣለኹ ፍላን ሓወይ፣ ወይ ድማ ተምሪ፣ ሳምቡሳ፣ ሾርባ፣ ታሽሙ ካብዚ ፍሩታ ቁሩብ ሕውስ ኣቢልካ ፍላን እዚአን ፍጣር ናትካ ሎመዓልቲ ብሽር መርሓባ። ኣብ ገዛኻ ጸዊዕካዮ ድማ ብዝያዳ ተሂብካዮ ድማ ዝበለጸ ዝሓሸ። ግን እታ ብስሚላህ ኢሉ ዝጅምራ ዘሎ እታ ተምሪ መጀመርታ ዝበልዓ ዘሎ እሳ መፍጠሪቱ ስለ ዝኾነት እሳ ናብታ ኣፍ ደገ ናይ ኣጅሪ ትኸፍተልካ ዘላ ማለት እዩ። እሞ ሕጂ ንሕና እንታይ ኢና ንብል ኣለና? ንጓየይ፣ ንቃላጠፍ፣ ከቢድ ኣይኮነን። ከከም ክእለትና፣ ከከም ዓቕምና። ሓደ እንድሕር ትኽእል ኮንካ ሓደ፣ ክልተ እንድሕር ትኽእል ኮንካ ክልተ፣ ሰለስተ ተጥዒምካ ድማ ዝያዳ ጽቡቕ፣ ናብ ሓሙሽተ ተኣቲኻ ድማ ዝበለጸ፣ ከምኡ እንዳልካ ተብል። ኩሉ ብኣጅሩ፣ ኩሉ ኣጅሩ ኣለዎ። ክንዲ ሓደ ረመዳን እንታይ ይኸውን? ክልተ፣ ሰለስተ፣ ኣርባዕተ፣ ሓሙሽተ ረመዳን ክኾን ይኽእል። ግን እታ ንያ ኣጽሪና ናብዚ ጉዳይ እዚ ንቃላጠፍ፣ ንጓየይ። وسارعوا إلى مغفرة من ربكم وجنة عرضها السماوات والأرض أعدت للمتقين። እዚ ስንቂ እዚ ቀሊል ስንቂ ኣይኮነን። ረመዳን ብገዛእ ርእሱ እቲ ኣጅሪ ናቱ ክቡር፣ ልዑል፣ ዓቢ፣ ገጅፍ ስለ ዝኾነ፣ ረመዳንካ ድማ ዕጽፊ ዕጽፊ ክትገብሮ ከለኻ ድማ እቲ ነገር እንዳተወሰኸ እንዳዛየደ እዩ ዝኸይድ ዘሎ። ሕጂ እንታይ እዩ ዝተርፈና? ዝተርፈና የብልናን። በስ ክንፍጽም ጥራሕ። እንድሕር ከምኡ ዘይገበርና ኮይና ኣብዚ ዝሓለፈ መዓልትታት፣ ሕጂ ንቃላጠፍ፣ ከምኡ ንግበር። ኩሉ በብኣጅሩ። ኣጅሪ ናይ ጸዋማይ ክትረክብ ምእንታን፣ من فطر صائما كان له مثل أجره غير أنه لا ينقص من أجر الصائم شيئا ኢሎም ሰይድና መሓመድ ዓለይሂ ሰላቱ ወሰላም። ويطعمون الطعام على حبه مسكينا ويتيما وأسيرا إنما نطعمكم لوجه الله لا نريد منكم جزاء ولا شكورا። እዞም ሰባት እዚኣቶም ክንጽውዖም ከለና፣ ከነፍጥሮም ከለና፣ ክርእዩልናን ክሰምዑልናን ኢልና ኣይንግበር፣ ሊላህ ኢልና ንግበር፣ ንቃለስ። እቲ ልብና ኣጽፊፍና፣ ኣጽሪና፣ እኽላስ ልብና ሓዚልና ናብኡ ንሰጉም፣ እንዳተጠንቀቕና፣ እንዳስተውዓልና፣ እቲ ኣጅሪ ምእንትን ክውፍየልና ረብል ዓለሚን። ያኒ ረብል ዓለሚን ሸርጢ ኣትዩ እዩ። ሙኽሊሲነ ለሁ ዲን ኢልና እዩ። ብእኽላስ፣ እኽላስ እንድሕር ዘይብሉ ኮይኑ፣ ስቕ ኢልና ነጥፍእ ኣለና ማለት እዩ። ግን እቲ እኽላስና እንዳኣበልና፣ እንዳዘርዘርና፣ እንዳስተውዓልና፣ ከምኡ ጌርና ድማ ንሕና ኣጅርና ነብዝሕ። ضاعف رمضان፣ ረመዳንካ ዕጽፊ ዕጽፊ ግበሮ። ኣብ መጨረሽታ መዓልቲ ናይ ረመዳን፣ እወ ኣልሓምዱሊላህ፣ ሰለስተ ጸወምቲ ኣፍጢረ፣ ወከምኡ እንዳበልካ ረብል ዓለሚን እቲ ኣጅርካ የበርክተልካ ማለት እዩ። ክንደይ ከም ንቕመጥ ኣብዚ ዱንያ እዚ ፍሉጥ ኣይኮነን። ስለዚ ረብል ዓለሚን እቲ ዕድሜና ሓጺር ስለ ዝኾነ፣ ሓጺር ስለ ዝኾነ እቲ ዕድመ ናይ ኡመት ሙሓመድ ሓጺር እዩ። በዓል ኡመት ኑሕ ዓለይሂ ሰላቱ ወሰላም እዚኣቶም ዕድሜታቶም ብ1000 ዓመት፣ 1500፣ 2000 ዓመት እዩ ነይሩ። ላኪን ንሕና ክንዲ ምንታይ ቁንጣር እየን። ግን እቲ ተግባር ንገብሮ ናይ 100 ዓመት፣ ናይ 1000 ዓመት ዝግበር ኢና ንገብሮ። ስለዚ ሓታ ኣብ ለይለቱል ቀድር ክመጸና እዩ። ለይለቱል ቀድሪ ኸይሩ ምን 1000 ሸህር። ለይለቱል ቀድር ኸይሩ ምን 1000 ሸህር። ንምንታይ? እቲ ዕድሜና ሓጺር ስለ ዝኾነ ረብል ዓለሚን በዚ መተካእታ ገይሩና ማለት እዩ። نسأل الله سبحانه وتعالى أن يوفقنا وإياكم لمرضاته، وأن يجعلنا من المتسابقين لمرضاته، إنه ولي ذلك والقادر عليه. اللهم صل وسلم وبارك على عبدك ورسولك محمد وعلى آله وصحبه أجمعين. والسلام عليكم ورحمة الله وبركاته.